راديو إيرنا عزوز سلامتنا تقبلوا أبستفلالي كورنعت عالم كوينكم نمدبات راديو إيرنا التكتاتلو زخبركم سمعتنا نايلو مسولوس 19 حدار كل تشحن 19 فنوى راديو إيرنا كموتروب زينا يجمر فلما أرستاتو إثيوبيا 4 بليون دولار زقمت أطوار كفرنسان مشمات زغربتو زرزر تقالعو السودان كان مزقب شبرا كسر رزن تقوينا قد مخونة زلو مسرحيو تيبور ناجي صومال مصر روسيا زمدنا أخا تحيل كم تدلي قليتا راديو إيرنا نازا دمت إرتراويان راديو إيرنا نازا دمت إرتراويان علتاو زينا معكن زينا لبوا إثيوبيا 4 بليون دولار زقمت استفلالية وار كفرنسان مشمات زغربتو زرزر أكاليعو قدماي مينستر إثيوبيا أبي أحمد نا بريزيدنت فرنسا إيمانويل ماكرون زلأخو زرزرات وار زحز سند رافال زعينتن استرقاقا نفرتوق هيليكوبتراتن ميسايلاتن زتقلل مخانو اتناي فرنسا معكن زينا أمني 10 شمون تحدار حتامو أبو أسفيرو اتقدماي مينستر أبتبع 22 حملة زلأخو زرزر شمتت وار حيل أير إثيوبيا نوعباي حاجز فرنسا محتاتو آنت إيرو بمسرتها بتسند قريب زولو زرزر إثيوبيا 10 رافالن مراجن زعينتن نفرتوق 10 شمونتا هيليكوبترات كلتو تهدران موقعزيا إيرباس 10 داسو سب ألبو بررتي إلكترونيكاوي ناي رادار موقوصاصري كومو دما 6 كيلومتر كوقعز خقل M51 زعينتو 3 ميسايلات زركبويو ኣብ ልዕሊ ዝውን እቲ ቀዳማይ ሚኒስተር ኣብ ደብዳቤኡ ኒኩለራዊ ኣጽዋርውን ኣብቲ ዝርዝር ኣስፊሩ ይርከብ ካብ ድኽነት ክትገላገል ዘይከኣለት ኢትዮጵያ ልዕሊ 4 ቢልዮን ዝግመት ዝርዝር ተኽእሎ ሸመተ ኣጽዋር ናብ ፈረንሳ ምቕራባ ዘገርም ፍጻሜ ክብል እቲ ማዕከን ዜና ትንታንኡ ሂቡሎ ኣብ ወርሒ መጋቢት 2019 ናብ ኢትዮጵያ ወግዓዊ ናይ ስራሕ ምብጻሕ ዘካየደ ፕሬዚደንት ኢማኑኤል ማክሮን ምስ ቀዳማይ ሚኒስተር ኣብ ንግዲ ወፍርን ወተሃደራውን ዘተኮረ ስምምዓት ምኽታሞ ይዝከር ኢትዮጵያ ድሕሪ ምውዳቕ ስርዓት ደርግን ናጽነት ኤርትራን ዝተበታተነ ሓይሊ ባሕራ ብሓገዝ ፈረንሳ ዳግም ንምብርባር መደብ ከም ዘለዋውን ብወግዒ ኣፍሊጣያ ነዚ ንምስልሳል ላዕለዎት ወተሃደራውያን ኣዘዝቲ ኢትዮጵያ ኣብ ሰሜን ፈረንሳ ናብ ዝርከብ ሓደ ካብ ዓበይቲ መደበራት ሓይሊ ባሕሪ ሃገር ከም ዝበጽሑ ብእዋኑ ተቃሊሕዮ ሱዳን ኣብዚ እዋን ዚ ከም መባእስቲ ኣይንርአያን ኢና ክብል ተሓጋጋዚ ጸሓፊ ጉዳያት ወጻኢ ኣሜሪካ ኣብ ኣፍሪቃ ቲቦር ናጂ ንሮይተርስ ኣብ ዝሃቦ ሓበሬታ ገሊጹ ንሱ ብተወሳኺ ሃገሩ ኣብ ልዕሊ ሱዳን ዘንበረቶ እገዳ ከተልዕሎ ድያ ተባሂሉ ተሓቲቱ ኣብ ዝሃቦ ምላሽ ኣይፋሉን ድሕሪ ምባል ምእላይ እገዳ ኣብ ዝተፈላለየ ቅድመ ኩነታት ዝምርኮስን ግዜ ዝወስድ መስርሕን ይኽብል ኣዘኻኺሩ ኣብ ሱዳን ብዝረአ ዘሎ ምዕባለታት ኣሜሪካ ኣብ ልዕሊ ኣንቢራቶ ጽንሐት እገዳ ብዝቐልጠፈ ከተልዕሎ ተስፋ ተነቢሩ እኳ እንተነበረ ብኣንጻሩ ክትቅጽሎ ምወሰና ኣብ ብዙሓት ወገናት ኣሉታዊ ስምዒታት ኣለዓዒሉ ይርከብ ሱዳን ንመራሒ ኣልቃዒዳ ዝነበረ ኦሳማ ቢን ላደን ካብ 1992 ክሳብ 1996 ኣብ መሬታ ክነብር ድሕሪ ምፍቃድን ምስኡ ተኣሳሲሩ ዝመፀ እቲ ሃገር ንግብረ ሽበራ ትምውልያ ብዝብል ክስታት እዩ ኣሜሪካ ካብ 1993 ዝጀመረ ነቲ ሃገር ኣብ መዝገብ ሽበራ ዝምውላ ሃገራት ኣስፊራታ ብኡ መሰረት ድማ እቲ ሃገር ካብ ባንኪ ዓለም ይኹን ኣህጉራዊ ማዕከን ገንዘብ ማለት IMF ልቓሕ ክትወስድ ይኹን ፊናንሳዊ ሓገዛት ክትረክብ ከም ዘይትኽእል ይፍለጥ ኣብ ግዜ ስርዓት አልበሽር ናብ ዝተሓተ ደረጃ ዝወረደ ቁጠባ ሱዳን ኣብዚ ሕጂ ናይ ለውጢ እዋን ንምብርባሩ ኣብ ልዕሊኣ ብኣሜሪካ ጸኒዑ ዘሎ እገዳታት ኣሉታዊ ተራይ ጻወት ምህላውዮም ተንተንቲ ፖለቲካ ዝወቕሱ ሶማል ምስ ሩስያ ዝምድና ኣኸ ተሓይል ከም እትደሊ ገሊጻ እቲ ሃገር ነዚ ዝገለጸት ቀዳማይ ሚኒስትር ሓሰን ዓሊ ኸይረ ምስ ሚኒስተር ጉዳያት ወጻኢ ሰርጌይ ላቭሮቭ ኣብ ፓሪስ ተራኺቡ ድሕሪ ዘካየዶ ምይይጥዮ ክልቲኦም ላዕለዎት ሰበስልጣን ጎን ዝሓለፈ ሰሙን ኣብ ፓሪስ ተኻየደ ዋዕላ ሰላም ኣብ ዝገበሮ ርክብ ኣብ ጸጥታዊ ጉዳያት ምዝታዮምን ተሓቢሩ ሩስያ ሕብረት ሶቪየት ኣብ ዝነበረትሉ እዋን ኣብ ሶማል ድልዱል ወተሃደራዊ ህላወ ከም ዝነበራ ኣይርስዓን እንተኾነ እታ ናይ ሽዑ ሶቪየት ዝምድናኣ ናብ ኢትዮጵያ ብምዝዛው ኣብ 1977 ጠቕሊላ ከም ትወፅእ ተገይሩ ድሕሪ እዚ እዋን ድማ ሩስያ ናብ ሶማል ኣቋሚታ ኣይትፈልጠን ኣብዚ እዋን ዚ ሩስያ ናብ ሃገራት ቀርኒ ኣፍሪቃን ቀይሕ ባሕርን ናይ ምምላስ ገዚፍ ድሌት ከም ዘለዋዩ ዝግለጽ ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን
ኣዳም ኣብ ራድዮ ኤረና ዝሓለፈ ሰሙን ኣብ ሓደ ኣጋጣሚ ምስ ሓንቲ ኣብ ኤሮጳ ተወሊዳ ዝዓበየት ኤርትራዊት ንራኸብ በቲ ናይ ስጋ ሒዙና በት እውን ኣብ ሓደ ዝምባሌ ስለ ዝተራኽብና ነዊሕ ዕሊልና ነዘዛን ተኽጥዕም ኤልሳቤጥ ንበላ ኤልሳቤጥ ስፍሓት ኣተሓሳስባኣ ኣብ ነገራትን ንጉዳያት ዘለዋ ሰፊሕ ሓረራዳእን ኣዝዩ መሳጥብ ርእሱ ምዃኑ ሕብረ ልሳናዊት ያውን ልዕሊ 5 ቋንቋታት ትመልኽ ኣብ ስነ ጽሑፍን ፍልስፍናን ሰብኣዊ ግብረ ሰናያትን እውን ዓብይ ዝምባለ ዘለዋ ኮይና ረኺበያ ካብ ሓደ ርእስቲ ናብ ሓደ ርእስቲ በቲ ገና ከም ናይ ቆልዓ ዘይፅረየ ግና ኣዝዮም ጽፉፋት ቃላትን ሰዋስውን ዝሕሉ ትግርኛ ነዊሕ ካብቲ ዘራኸበና ዛዕባ ናብቲ ንኽልቴና ዘራኸበና ናይ መንነት ሕቶ ከምኡውን ባህልን ልምድን ርድኢትን ሓሳባትን ኣዕለልና ኤልሳቤጥ ኣብ መንጎት ነዊሕ ዕላልና ሓደ ፈጺመ ክርድኦ ዝሸገረን ዘረባ ሰንድወትለይ ንኣስታት 6 ዓመታት ብፀያ ዝኾነ ኣብቲ ጋጣምዎን እንተጥዒምዎ ክሳተፍ ምዃኑን እንተዘይኮይኑ ድማ ክወስዳ ምስ ተወድአ ክመጽእ ምዃኑን ዝዕለትኒ ፈታው ኣለዋ እቲ ፈታዊኣ ኬንያዊ እዩ ኤልሳቤጥ ን6 ዓመታት እትፈልጦ ፍቑራ ካብ ስድራ ቤታ ፈሪሓ ዝኾነ ይኹን መጻእ ጉዳያት ምስኡ ከይትሓስብን ኤርትራውያን ማለት በገላለጻኣ ሓበሻ ናብ ዘለዎ ዝተፈላለዩ ንጥፈታት ሒዛቶ ክትከይድ ከም እትስከፍን ኣዕለለትኒ ኣቐዲመ ክሰምዖ ጽናሕኩን ክርድኦ ጽናሕኩን ኣብ ተሓፂር ርክብና ንእሽቶ ገምጋም ዝወሰድኩሉ ባህሪኣን ርድኢታን እትዕለን ዘላ ኣሰንባዲ ኩንነትን ምግጫው ኣብየኒ ንሳውን ክምስተሓዊሳ ካባይ ተጸብኽየን ምሽ ሓቂኺኺ ብዙሕ ሰብ ምስ ነገርክዎ ብፍላይ ኤርትራዊ ተዘይኮይኑ ደቂ ዝዓዲ ዲስኣፖይንት እዮም ዝኾኑ ማለት ብዙሕ ባህ ዘይተብል ሰብ ኮይነ እዮም ዝረኽቡኒ እጸገም ናተይ ኣይኮነን ብዙሕ ነገር የፈቲነ ስድራ ቤተይ ብፍጹም ክቕበልዎ ይከኣሉ 6 ዓመታት እየ ዝብለክ ዘለኹ ነዊሕ ግዜ እዩ ኣብ ዝተፈላለየ እዋናት ዳርጋ ጎነጽ ብዝመስል ሒዝዮ ንገዛ ተመላሊሰ እየ እንተኾነ እታ ንራኸበላ ናይ ምሳሕድያ ናይ ቡን እዋን በጠማምታ ይኹን በዘራርባ ይኹን ስለ ዝዘናጥልዎ ትዝገበርዎ ስለ ዝጎድኣኒ ከምኡን ናይ ፈታዊ ስምዒት ክሕሉ መሰድራ ቤተይ ርክብ ኣቋሪፀ ነይረ ብዝኾነ ይኹን መልክዕ ክርድኦም ፈቲነ ፈጺሞም ክርድእዎ ይከኣሉን እቲ ቃላሊ ኣጠማምታ እንታይ ክትብል ዘለኺ እንታይ እቲ ምኽንያት ዝኾነ ነገር ኣብ ውልቃዊ ማለት ኣብ ባህሪኡ ኣብ ኣተሓሳስብኡ ኣብ ኣገባብ ኣነባብርኡ ዝጸልእዎ ነገር ከይህሉ ምናልባት እውን ንሕና ከምዚ ኣለና እንዲ ናይ ባህሊ ነገር ዘይወዲ ሃገርና ኮይኑ ዝበሃል መጀመርታ ስምዒት ክትህልዎም ትኽእል እያ ንዓኣስ ከመይ ስኺ ክትረድእ እዮም ፈቲንኪ ዘረባ ኣይወደእትንን እዚ ኩሉ ትብልየ ዘለኹ ኩሉ ይርዳእ ኣሎሚ ኩሉ ኸረድኦም ፈቲነ ወላ ሓንቲ ፀገም የብሎን ክገርመኪ ወላ ዝኾነ ይኹን ዓይነት ሰብ ነይሩ ተዝኾን ዝኾነ ይኹን ስራሕ ይስራሕ ዝፈትዎን ንዓይ ዝምእማእንን ሰብ ክሳብ ዝኾነ መመረፅክዎን ነይረ እንዲ ካብኡ ናብኡ ግን ጀርመያስ ከንታዩ ዶክተር እታ ሓንቲ ፀገሞም ስከንታየ ንጸሊም ኣፍሪቃዊ ቀዳሚት ኣደይ ዝበለትን እያ ወላ እዚ ኩሉ ዓመታት ሓሊፉ ትፈትወኒ ኢለና ሓሰብኩ ክሳብ ሕጂ ድማ ፈጺማ ነዛ ዘረባ እዚኣ ፈጺማ መቕያራ ኣብያ ዝገደደ እቶም ካልኦት ሓበሻ ዝፈልጡና ከይብልዋ እያ ትፈርሕ ብዛዕባ ጓላ ጸሊም ተዓራሪኻ ከይብልዋ ዘሰንብዳ ክገልጸልኪ ይክእልኒ እተን ቁርባት እዋናት ንዓይ ክትሕጉስ ኢላ ብገዛና ዝዓደመቶ ኸማን ካልእ ሰብ ከይመጽእ መታን ሃንደበት ሸበድበት ክትብል እያ ክትርእያ እንታይ ክትሰርብ ዘለኺ
ባህላዊ ፍልልይ ጽቡቕ ገይረ ዝርዳእኪ ግን ንሕና እኮ ጸለምቲና ወይ ንሳበይ ክዘለኸ ካብ ኤርትራ ዲኮን ክንመጺኺ ኣብዚ ደሞ እዚ ኩሉ ብዚ ተወሊዱ ዝዓበየ ተጸሊሉ እንዲ ዝነብር በዚ ከምዚ ዓይነት ተሓሳስባ ናይ ስድሩ ግደፍ የሞ ጸሊም ኢልኪ ዓረብ ኢልኪ ሃይማኖት ኢልኪ ባህሊ ኢልኪ ዓዲ ኢልኪ ማዓት ነገራት እዮም ዘምፁ ክንደይ ሰበቃ ወላ ቃል ኪዳን ኣሲሩ በሓንሳብ ከይነብር ዕንቅፋት ኮይኖሞ ንዓመታት በሓንሳብ በቃ መንጎ ኮይኑ ኣይ ናብቲ ዝቕፅል ናይ ህይወት መድረኽ ሰጊሩ ክሳብ ስድራይ ዝርድኦም ክሳብ ስድራይ ዳሓን ዝኾኑ ምስቲ ኩነታት ክብል ክንደይ ሰብ ድዩ ዛሕዛሕ ኢሉ መብዛሕትኦም ከዓ ንስድሮኦም ክሕጉሱ ነቶም ዝተቀራረብዎም ሰባት ይገድፍዎም ሽዑ ጓል ዓዶም ክደልዩ መሊሶም ጓል ዓዶም ምስረኸቡ ከዓ ማዓት ባእስን ገለን እዚ ኣይትፈልጥኒ ክሳብ ሕጂ ሓተተትኒ ኣነ ኩሉ ምሉ ደንፂን ከሎ ነታ ካብ ኤርትራ ዘይኮን ክንመጺኺ ትብል ሕቶ ከመይ ከም ዝምልሰላ ጠፋኒ بحقي أبتا إرترانا أتوم ولدنا بخمسة زأكل قطين فتل ديوم زحلفونا كساب كنت زأكل نايردي اتسقما بإرترا لو ديو استفل عليه حتتات عبر أسي زنبيو اتزنقرتني يكون النتن كبدت تخونتاتنقن مئمانو أشقرني مسئل ثابت إن عللنا نكلنا دما قدمي 4 عامات تابيلو ኤርትራውያን ንእነርእዮ ንእሽቶ ዝመሰለኒ ዓሌትነትን ወገንነትን ጽሕፍ ተዘከረትኒ ንኤልሳቤጥ ውን ነቲ ካብ ኤርትራ ዲኮን ክንመጺኺ ዝብል ሕቶኣ ዝመለስኩ መሲልኒ ኣዕሊለያ ነይረ ድሕርዛ መሰጋገሪት ሙዚቃ ሙሉእ ትሕዝቶ ጽሑፍ ሒዘ ክምለሰኩም ምሳኹም ዘለኹ ወይኒ ሱሌማኒ ምክታልኩም بخبري عدم راديو إيرنا نازا دمت إرتراويان راديو إيرنا نازا دمت إرتراويان كم زنات كي حبر زلو حلافي كونيو حملة كل تشحن 16 تمهرو كالاي كفلين ناي صوتا خفله غزيه مساخلي ناي حدا تكال سرحتنياتات مسيلكا مصوات يسمع معا انا مناجر كوني انا خا سكرتاري زز تبرهن እና መረጻ እታخب كلن بحبري اتفلي كدريت قلعه انا خا حلافيت نايس تكال كويني اخصاوت بلتن اتن كلتي حرايلن ناب صوتن እና دهباغنا نو نسخه حلافيتنا يتخونني خي دو بلتا سالسيتن قلعه غريموا سلامنتاي مش قديمه مريصيا كتامنا تغاللت نو نسخه حلافيتنا يتخونني خي كم زنات كحبر زلوو حلافي كوني سلازي أنا حلافيك كوني نسخت دليخة خالة مرتي بلتا بحقي سلامنتاي توكست قلعة حجون حربتي الواء حلافز خون كل جزيت صعدايو أصعبت لا كم استحبرتو مسرت كم تحازيت جنزب كوينا تتصوتا قلعة قبل عليا أدلو كم التفتسمي أبيلاتو كم بحقا حلافيت مالت بوس كوينا زي متصوتا قنا تصبوق سلزي تسمعا قزع مسكدت زكات أما نولده تكافل كل قز بادو نتسدت حر يجيرو النادها خم دقنا زحش متأك رخبو بمبال حقوسو من ملئنوتو من أبتصبح دقوم زقمتو صدرا بزسمعو قزز بلو قد حقي اتا تصعدا قلعاون كونيلا خد قود آس هزاربتا يمثلن
ቅኑዕ ዝመሰላ ናይ ገዝኣ ርድኢት ያገሊጻ ቆልዓ ዘረባን ርድኢትን ወለዱ ክደግም ንቡር ስለ ዝኾነ እትጸገም ናይ ወለዳ ይመስል ንጽባሒቱ ምስ ስድራኣ ጓልኩም ጥዒጌርኩም ዘይትዕብዩ በመባል እቶም ኤርትራውያን ወለዲ ሓደን ክልተን ተባሃሉ እንታይ ሞ ክዓብስ እዩ ብረቂቕ ሜላ ንዝነክስ ኣድልዎ እንታይ ክትገብሮ ትኽእል መረበትካ ጽዋሪኻ ይነገሩ بتدጋጋሚ ግዜ በዞም ኣብ ስደት ዘለና ወገናት ከም ዝግለጽ ንሕና ብሰንኪ ሕብሪ ቆረበትናን ኩነታት መጻጻእናን ናብ ሃገራት ኤውሮጳ ይኹን ካልኦት ሃገራት ምዕራብ ንዓሌታዊ ኣድልዎ ዝያዳ ኩሉ ህዝቢ እትቃላዕና ምዃንና ይዝግለጽ ንምዃኑ ንሕና ኸ ብግዴና ካብ ዝግናይ ባህሪ ነጻዲና ናትና ሲጽናሕ እቶም ኣብ ዘይባህሎምን ባህሊ ከባቢኦምን እንዕብዮም ዘለና ደቅና ኸ ብዛዕባ ገዛእ መንነቶምን ከባቢኦምን ካልኦት ዓሌታትን እንታይ መረዳእታ ክሕዙ ኢና ንሕግዞም ናይ ሓደ ሰብ መሰረታት ተሓሳስባ ርእሰ ተኣማንነትን ርድኢት ከባቢኡን ካብ ገዝኡን ኣተዓባቢኡን ይዝብገስ ዓመት ኣቢሉ ይገብር ኣብ 2015 ኣብ ኣፍ ደገት ዝሰርሓሉ ዝነበርኩ ትካል ኣብ ናይ ዕረፍቲ ግዜ እናዋጋዕና ኣብ ፊት ዓቢ ጎደና ብምዃኑ ክልተ ኤርትራውያን ማለት ሓበሻ ካብ ማዕዶ ናባይ እናመልከቱ ይዛረቡን ሓውሲ ጥጠው መጠው ብምባሎም ውን ብዓይነይ ሰላም ኢለ ነይረ ጥጠው ምስ በሉ ግና ሰላም ንኽንባሃሃል ስግርበልኩ ሰላም ሓበሻ እወ ኤርትራ ንስኻኸ እወ ከመይከ ድሓን ኣብዚ ትሰርሒ ትግርኛ ክዛረቡ ዝዋልኡ ዕባይ ኤውሮጳዮም እወ ማዕስ መቲኸ ዓመት ቀሪበ ሕጅዳ ካብቲ ንሳቶም ብትግርኛ ኣነ በተን ሽዑ ዝነበራኒ ዝርከበይ ዶች እናሓገዝክዎም እሞ ትሰርሕላይ እወ ሕቶኦም እናገረመኒ ኣብ መንጎ እትውዒ ዝበለ ኣብዚ ከተማ ትቕመጢ ባሕሪ ምሕምባስ እሞ ከመይ ነይሩ ናይ መጥሓል ምልክት በእዳው እናገበረን እናስሓቕን ሊብያ ከመይ ነይሩ ይብለን ምንባሩ ትረዳዕኒ ስናዓሸስ ቁሪ ወድኦ ትብል ነበረት ዓባይ ካህድም ናብ መሳርሕተይ ቁልሕ በልኩ ድሓኒእተው ሓላፊናውን ከትክኽ ወፂ ብምንባሩ ንእቶ ዝመልእኽቱ ምልክት ስለ ዝገበሩለይ እሞ ከድፈኩም ስራሕ ክኣቱ ጽቡቕ ሌላ ንሕትኡ ከምዘይሰማዕኩዋ ጐስዬ ብግስ በልኩ ኣይናይ ሓላፊኺ ኣይናይ ንዕኡ ዲኺ ፈሪሕኪ ወየ ሽኦል ቀጸለ ኖ ሰዓተይ እምበር ኣኺሉ እቲ ሓላፊና ኣመልከት ክሉ መን እዚ ጸሊም ዝህበይ ሓላፊኹም እዩ ብሰሚዐዮ ዘይፈልጥ እተሰባበረ ትግርኛ ኢዱ እናመላኸቴ ከም ሕሱም ኣላገጸ እቲ ዝላገጸሉ ዝነበረ ጋናዊ ጀርመናዊ ብትምህርቱን ናይ ስራሕ ተመክሮን ዝዓበየ ሓላፍቲ ትካል እዩ ኣነ ሓንቲ ወጻእተኛ ንርከቦም ብሙሉኦም ጀርመናውያን ድማ ኣብ ትሕቲ መሪሕነቱ ንሰርሕ ነበርና ኣታ ናቡና ምልከካ ትዛረብ ግርጭ ኢለ ቻው እኳ ከይበልክዎም ሕቆይ ሂበዮም ስርሒ ኣተኹ ኣብ ካልእ ኣጋጣሚ ሓደ ናብ ሓንቲ ናይ ኤውሮጳ ከተማ ዝርከብ ማዕስከር ስደተኛታት ዝጓዓዝ ዝነበረ መንእሰይ ኣብታ ከተማ ኣዝዩ ምስ መሰየ ስለ ዝበጽሐ ኣውቶቡስ ክወስድ ኣብ ፌርማታ እናተጸበየ ሓደ ካልእ ወዲ ሕውስ ይብሎ ብእንግሊዝኛ ከመይ ኣለኻን ካበይ መጺኻን ምስ ተባሃሉ እታ ዝጽበይዋ ዘለዉ ኣውቶቡስ ኣብቲ ሰዓት እቲ እታ ናይ መወዳእታ ናብቲ ቦታ ትኸይድ ኮይና ክጽበይዋ 50 ደቂቕ ከም ዘድልዮም ማለት ኣብ ነፍሲ ወከፍ 50 ደቂቕ ሓንሳብ ስለ እትመጽእ
انت دقا بإجري سليلهم قنا أب 25 دقيقة كبصحو كم زخقلو اتبع العدي مالت اتنت عدز فلت يقلصلو እሞ ዘይንኸይድ ተባሂሎም እናተሳለዩ መቕረብቲ ጋሻ ዳሃይ ክፈልጡ ይድውሉ ኣይትሸቐሉ ደሓኒ ዳርጋ በፂሐ ሓደብቲ ቦታ ዝቕመጥ ሰብ ረኺበ ምስኡ ይኸይድ ኣለኹ ኦ ጽቡቕ ወዲ ተዓደድ እዩ ኣብኡ ዝቕመጥ ናብ ሓደ ቦታ ይናጋጣሚ ወዲ እንታይ ዓደ ምዃኑ እኳ ይፈልጥክዎን ግን ጸሊም እዩ ዋ ጸሊም ተጠንቀቕ በል كميل كام زيت فلتو تخيد بجخي لك قل زلك مسيلو أيود أمن أنتم ترى أخونكم يوم نص بركة بايك تنقلوا ورقتي باللي قال بقوم على بي حسخسخ إلى نص خباي زي فرح سنة تايمو تسلم تخونه متسلم سي أنا كوا تسلم كابو كبل الناس حقي زقرم حقي ملسي أبدكنا ألوتاوي رديت سباتن مبقولو من بفلات يخون بزي فلات كنا نتصر كلنا بفلات يخون بزي فلات كنا سرتن كلنا كابت بسعدو قبل علينا يخون بخلقوت عليتات يفتسمي النبلو عليتا ودلو نحناون نتقا زي مخنن كالو جزوف سمعيتات فترة علي فتسامتاتين لو مخا ازي السابيت زعللتني يوسخو راديو إيرنا ناتا دمتي إرتراويان راديو إيرنا ناتا دمتي إرتراويان تغاتل جنا أدام نايلو متحستو إذا تكتاتل وطنحكم ينيرو أب زمت أصمون بخلا أرس دقيمنا راخبينا كساب شعو سسناين خلنا تحنكنيو راديو إيرنا إيرتران كبابيان معكنا زين عالم تግራይ ከም ሃገር ማለት እንታይ ማለት እዩ ሰላም ዝኽበርኩም ተኸታተልቲ መደብ ኤርትራን ከባቢያን ከመይ ተቐንዩ እዚ ቅንያት እዚ ብምኽንያት ውህደት ሰልፍታትን ሃገራዊ ምርጫን ፖለቲካ ኢትዮጵያ ዝሕቆነሉ ዘሎ ቅንያት እዩ ንሓያሎ እዋናት ጽኑዕ ውህደትን ሓባራዊ ራእያን ዘይጸንሖ ይወደግ ድሕሪ ህዝባዊ ናዕቢ መንእስያት ቄሮን ፋኖን ብዝተኸስተ ጽገናዊ ለውጢ ናይ ሓይሊ ምዝንባል ስለ ዝተፈጥረ ከም ልፍንታዊ ገዛእ ሰልፊ ብግብሪ ብሓባር ክሰርሕ ኣይጸንሐን እቲ ስልጣን ቀዳማይ ሚኒስተርነት ተረከበ ኣቦ ወንበር ኦህዴድ አብይ ኣሕመድን እቲ ንኢህወደግ ብዓብላልነት ክመርሖ ጸንሐ ህወሓትን ርኡይ ወጥሪ ጸኒሑ ኣሎ አብይ ኣብ መስርሕ ለውጢ ከምቲ ዝደልዮ ንኸይስጉም ህወሓት በቲ ዝግባእን ዝድለ ኣገባብን ኣይተሓባበሩን ዝብል ዘረባ ኣሎ ኢህወደግ ብስነ ሓሳብ ሰውራዊ ዲሞክራሲ ክምራሕ ጸኒሑ አብይ ስልጣን ምስ ሓዘ ግን መደመር ዝብል ፍልስፍና ምጽዮ ኢትዮጵያ ብምድማር ጥራሕያ ክትዓብን ክትረግእን ትኽእል ዝብል ሞጉት አብይ ኣሕመድ ንኹሉ ሓቂፉ ኣሁዳዊ መንግስቲ መስሪቱ ክመርሕ ከም ዝደልዩ ስሕመ ብሰውራዊ ዲሞክራሲ እንተዘይኮይኑ ብፍልስፍና ምድማር ኣይንጽንበርን ኣይንሓብርን ዝብል ሰልፊ ህወሓትን ንኢህወደግ ከም ሓደ ሰልፊ ሕቢርና ክንሰርሕ ይዘዋፅእ ብዝብል ምስሓብ ፖለቲካ ኢትዮጵያ ብቐጻልዩ ዝሕቆን ዘሎ እዚ ኩሉ ነገር እንታይ እዩ ዘመላኽት ፖለቲካዊ ርግኣትን ወጥርን ኢትዮጵያ ንኤርትራ ኮነ ንዞባ ቀርኒ ኣፍሪቃ እንታይ ጽልዋ ክህልዎ እዩ ዝብል ሕቶ ኣዘራራቢ ኮይኑ ስለ ዘሎ ናይ ሎሚ መደብ ኤርትራን ከባቢያን እምበኣር ኣብዚ ጉዳይ እዚ ከተኩርዩ ምክትታልኩም ንዕድም إرنا هنا إذاعة إرنا الدولية ፖለቲካዊ ሃለዋት ኢትዮጵያ እዚ ቅንያት እዚ ፖለቲካ ኢትዮጵያ ብጉዳይ ምርጫን ውህደትን እዩ ተዓብሊሉ ዝሕቆን ዘሎ ትማሊ ቀዳም ፈጻሚ ሽማግለ ኢህወደግ ኣብ ጉዳይ ውህደት ክዝት ተኣኪቡስ እተን 4 ኣሓት ውድባት ብ6 ድምፂ ተቃውሞ ውህደት ከም ዝወሰና ብኣፈኛ እቲ ጉባኤን ብማዕከናት ዜና ኢትዮጵያን ተቃሊሑ እቲ ውህደት ኣይንቕበልንና ዝበለ ንዝሓለፈ 27 ዓመታት ንኢህወደግ ዘቆመን ዝመርሐን ምስ ምምጻእ ዶክተር አብይ ካብ ማእከላይ ስልጣን ተገሊሉ ንመቐለ ዝገዓዘ ህወሓት እዩ ዶክተር አብይ ናብ ስልጣን ምስ መጸ
ኣብ ዝተፈላለዩ ህዝባዊ ኣኼባታት ናይ ቀትሪ ኣዛብእ ዝብል ንመራሕቲ ሕወሓት ዘነጻጸረ ዝመስል ሙላቕ ዘረባን ኣብ ዝሓለፈ 27 ዓመታት ዝተሰርሐ ፀይቅን ክፉእን መወዳእታ የብሉን ዝብል ነቲ ሕወሓት ብዓብላልነት ዝበርሖ ዝነበረ ይህወደግ ዘጸልም ዘረባታት እቲ ልፍንቲ ፈጺሙ ብሓባር ክሰርሕ ከም ዘይክእል ዓበ ምልክት ነይሩ። ብስም ምሕረትን ሕድገትን ኩሉ ኣብ ግዳም ኮይኑ ክቃወም ዝጸንሐ ፖለቲካዊ ሓይሊ ኣባላት ስርዓት ደርግ ነበር ከይተረፉ መድረኽ ረኺቦም ትማልኮ ኣይተሰዓርናን ክብሉ ምስ ጀመሩ ንስርዓት ደርግ ንምእላይ ሓቢሮም ኣብ ዝተቓለሱ ሓይልታት እዚ መንገዲ ናበይ ገጽዩ ዝብል ስክፍታን ጥርጣረን ኣሕዲሩሎ። ኣብይ ኣሕመድ ፍቕርን ሕድገትን እናዘመረ ናብ ስልጣን ኣብ ዝመጻሉ እዋን ኢትዮጵያ ከም ዝኣመሰለ መራሒ ርኣይ ትፈልጥን እያ። ብኣምላኽ ዝተላእኸ ደላይ ሰላምን ፍቕርን ርህሩህ ሃይማኖተኛ ፖለቲከኛ ረኺብና ኢሎም ኣብ ዙርኡ ዓሲልና ንሓግዞ ዝበሉ ፖለቲከኛታት ድሕሪ ዓመት ትብዓት ዘይብሉ ድኹም መራሒ ብምዃኑ ክእለ ኣለዎ ክሳብ ምባል በፂሖም ኣለዉ። ኣብ ሓደ እዋን ብዕላማ ከም ዝተኣሳሰሩ ኣሕዋትን መሻርክትን ዝረኣዩ ዝነበሩ ጀዋር መሓመድን ዶክተር ኣብን ኣብዚ እዋን እዚ ዓይንን ሓመድን ኮይኖም ብሽርሕን ፈተና ቅትለትን ይካሰሱ ኣለዉ። ኣብ ዝተፈላለየ ከባቢታትን ዩኒቨርሲታትን ሃገር ብሰንኪ ዓሌታዊ ግጭት ሰባት ክቕተሉን ትምህርቲ ክሰናኸልን ክቋረፅን ምስማዕ ልሙድ ኮይኑሎ። ልፍንታዊ ውድብ ይህወደግ ብሓደ ከም ዘይቅፅል ድሮ ጋህዲ ኮይኑሎ። ስለዚ ኢና እምበኣር ከም ጎረቤትን ጎደቦን ብፖለቲካዊ ሃላወት ኢትዮጵያ ክንጭነቕን ነቂሕና ክንከታተልን ንግደድ ዘሎና። ድሕረ ባይታ ኣቃውማ ይህወደግ ናይ ኢትዮጵያ ህዝብታት ወያናይ ዲሞክራሲያዊ ግንባር ይህወደግ ቅድሚ ኣስታት 30 ዓመታት ብ4 ኣሓት ውድባት ማለት ብዲሞክራሲያዊ ምንቅስቃስ ብሄረ ኣምሓራ ብኦዴን ሕጂ ኦዴፓ፣ ዲሞክራሲያዊ ምንቅስቃስ ህዝብታት ኦሮሞ ኦህዴድ ሕጂ ኦዴፖ፣ ብዲሞክራሲያዊ ምንቅስቃስ ህዝብታት ደቡብ ደሄደን ከምኡውን ብህዝባዊ ወያነ ሓርነት ትግራይ ህወሓትን ብክልሲ ሓሳብ ሰውራዊ ዲሞክራሲ ዝምራሕ ልፍንታዊ ግንባር ቆይሙ እንተኾነ እቲ ንስርዓት ደርግ ኣብ ምስዓር ዝለዓለ ኢድን ተራን ዝነበሮ ነቲ ልፍንታት ዘቆመ ህወሓት እዩ ብዓብላልነት ክመርሖ ጸኒሑ። ኣብ ዝሓለፈ 27 ዓመታት ኣብቲ ልፍንትን ኣብ ሕብረተሰብን ከቢድ ቅሬታን ቅርሕንትን ክምዕብል ድሕሪ ምጽናሕ ኣብ መወዳእታ ብቄሮም ፋኖን ብዝተደፍአ ህዝባዊ ናዕቢ እቲ ልዑል ጽልዋን ተሰማዕነትን ዝነበሮ ህወሓት ካብ ፖለቲካዊ ስእሊ ይህወደግ ተኣልዩ ቀላጽም ትግባር ህወሓት ብቐላጽም ኦህዴድ ተተኪኡ። ክሳብዚ ናይ ለውጢ እዋን እቲ ልፍንቲ ብስምንበር ብግብርን መንፈስን ብሓባር ኣይጸንሐን። ህወሓት ኣብ ላዕለዋይ መሪሕነታ ሓደ ብተደጋጋሚ ብፌደራላዊ መንግስቲ ናብ ቤት ፍርዲ ክቐርብ ንዝሕተት ኣባል ድሕንነት ነበር ፈጻሚ ሽማግለ ኣለዋ። ፌደራላዊ መንግስቲ ነቲ ሰብ ሃቡና ክብል ህወሓት ከዓ ኣይንህብን ክብሉ ኣብ መንጎኦም ሓያል ምጉትን ካልእ ምስሓብን ስለ ዝጸንሐ ህወሓት ብዝኾነ ይኹን ስምምዕ ኣብቲ ልፍንቲ ክቕጽል ከም ዘይክእል ክንጋር ጸኒሑ እዩ። ኣብቲ ትማል ቀዳም ዝተገብረ ናይ ውህደት ኣኼባ እምበኣር ከም ውድብ ብምሉእ ድምፂ ምቅዋሙ ዘደንቕ ኣይነበረን። ድሮኳ ቅድሚቲ ኣኼባ ኣብ ዝነበረ ሳልስቲ ኣብ ወግዓዊት ልሳኑ ኣብ መጽሔት ወይን ትግራይ መንግስታዊ ቁመና ዘለዎ ስርዓት ክትሃንጽ ይግባእ ዝብል መልእኽቲ ዘለዎ ነዊሕ ጽሑፍ ሓቲሙሎ። ሕጊ ምርጫ ኢትዮጵያ ሰልፍታት ፖለቲካ ውህደት ክገብራ እንተደልየን ቅድም ነናይ ውልቀን ሓፈሻዊ ጉባኤ ካይደንን ክውስና ዘለውን ዝብሉ ፖለቲከኛታት ተሃገር እቲ ትማል ቀዳም ዝተኻየደ ንውህደት ዝሓትት ኣኼባ ፖለቲካዊ ቤት ጽሕፈት ንቡር መስራሕ ሓዘን ክብሉ ይዛረቡ። ምርጫ እንታዩ ተሞክሮ ኢትዮጵያ ኸ እንታይ ይመስል? ምርጫ ማለት ሓደ ህዝቢ ብቀዋማዊ ዲሞክራሲያዊ መንገዲ ይውክለኒ ዝብሎ መራሕትን መንግስትን ብድምፁ ምምራጽ ማለት እዩ። ሽዑ እቲ ብድምፂ ህዝቢ ዝተመርጸ መንግስቲ ንድሌት ዝመርጾ ህዝቢ ዘርውን ዘዕግብን ንህዝብን ሃገርን ይጠቅም ዝብሎን ፖሊሲ ሓንፂፁ የተግበር። እቲ ህዝቢ ከዓ ብመንገዲ ውዳበታቱን ወከልቱን ኣቢሉ ንንጥፈታት መንግስቲ ይከታተል። መንግስቲ ብዝኾነ ይኹን ምኽንያት መንገዱ ምስ ዝስሕትን ካብቲ ከተግብሮየ ዝብሎን ዝኣተዎ መብፅዓን ምስ ዝወፅእን ከዓ ህዝቢ ከምቲ ብድምፁ ዝተኸሎ መሊሱ ብድምፁ ይነቕሎ ካብ ስልጣን ይኣለዮ። ይህወደግ ንደርጊ ኣልዩ ስልጣን ምስ ተቆጻጸረ ዋላ እውን ኣብ ሓያሉ ምርጫታት ድምፂ ህዝቢ ሰሪቑን ኣጭበርቢሩን እዩ ተባሂሉ ዝኽሰስን ዝውቀስን እንተኾነ ፌደራላዊ ዲሞክራሲያዊ ሕገ መንግስቲ ጽሪቑ 5 ተኸታተልቲ ሃገራዊ ምርጫ ኣካይድዩ። ኣብቲ ናይ 27 ዘበነ ስልጣኑ ከዓ ከባቢያውን ክልላውን ሃገራውን ምርጫታት ብምክያድ ብድሩ ተሞክሮ ህዝቢ ኢትዮጵያ ኣብ ታሪኹ ርእይዎ ዘይፈልጥ ዲሞክራሲያዊ ልምምድ ኣካይድዩ። እቲ ይህወደግ ዘተኣታተወ ፌደራላዊ ስርዓት ንብዙሓት ብሄራት ሃገር ገዛእ ንብሶም ከነባብሩ
ብቋንቋኦም ባህሎምን ክመሃሩን ክመሓደሩን ኣብ ማሕበራውን ቁጠባውን ፖለቲካውን ህይወት ክሳተፉ ባይታ ብምኽፋቱ ክምስገን ከሎ ገሊኦም ከዓ እቲ ብህዝቢ ኢትዮጵያ ተቐባልነት ዘይነበሮ ህወሓት በስም ፌደራሊዝም ንኢትዮጵያዊ ስምዒታት ደቂቑ ክሳብ ዝጥዕሞን ዝምችኦን ሃብትን ንብረትን ሃገር ብዘይ ገደብ ተጠቒሙ ምስ ከፍኦን ምስ ጸገሞን በታ ኣብ ሕገ መንግስቲ ብፍላጥ ዘቐመጣ ዓንቀጽ 39 ሪፐብሊክ ሃገረ ትግራይ ንምፍጣር ንነዊሕ ጠሚቱ ዝጠጅኦ ጉርሕዮ ክብሉ ይነቕፍዎ ኣይፋሉን ንኸም ኢትዮጵያ ዝኣመሰለት ብዝሒ ብሄራትን ቋንቋታትን ዘለዋ ሃገር ፌደራላዊ ምሕደራ ኣልያኒ ዘድልያ ዲሞክራሲ ከዓ ብሓደ ወጋሕታ ኣብ ሓደ ዓመት ኣብ ሓደ ግዜ ዝመጽእ ኣይኮነን ትካላት ዲሞክራሲ ሃኒጽካ ህዝብን ቂሕካን ኣምሂርካን ኩሉ ዓይነት ዕድላት ከፊትካ ኣብ መስርሕ በብቑሩብ ተማዕብሎን ትነድቆን መስርሒው ዲሞክራሲ ዝብሉን ኣለዉ ዝኾነ ኮይኑ ኣብዚ ናይ ለውጢ መስርሕ ኢትዮጵያ ኣብ ጉንበት 2020 ንሻድሻይ ግዚኣ ሃገራዊ ምርጫ ከተንግድ ይግባኣ ኣብዚ እምበኣር እቲ ስልጣን ሒዙ ዝመርሕ ዘሎ ናይ ልፍንቲ መንግስቲ ብሓሳባት ተፈላለዩ ዘሎ ኣብይ ኣሕመድ ፌደራላዊ ዲሞክራሲያዊት ሪፐብሊክ ኢትዮጵያ ክትምራሓሉ ዝጸንሐት ስነ ሓሳብ ሰውራዊ ዲሞክራሲ መደመር ብዝብል ስነ ሓሳብ ተኪኡ ስልጣን ምስ ተረከበ ብፖለቲካ ንደመር ኣውድኣዊ ስርዓት ኣቑሙ ንዝጸንሐ ፓርላሜንታዊ ስርዓት ኣፍሪሱ ፕሬዚደንታዊ መንግስቲ መስሪቱ ብሓይሊ ስልጣን ከረጋግጽ እዩ ዝሰርሕ ዘሎ ዝብል ሰፊሕ ዘረባ ጸኒሑሎ እቲ ህወሓት ክመርሖ ዝጸንሐ ይወደግ ዋላ እውን ብዙሕ ሓላፍ ዘላፍ እንተነበሮ ዲሞክራሲ ክለማመድ ምጽንሑ ብመጠኑ ክምስገን ዝግብኦ እዩ ንዝብሉ ኣብ ክንዲ ስማውን ስርቂ ድምፅን ነብሱ ዝኸኣለ ምልካዊ ስርዓት ዝኸውን ምበለጸ ዝብሉ ናይ ተሳእኑን ዲሞክራሲ ክሳብ ዝተርርን ዝድልድልን ኣብ ህዝቢ ከም ባህሊ ዝሰርፅን ነዊሕ ልምምድ ዝጠልብ ጽሮትን ምክኣልን ዝሓትት ዓውዲ እዩ ኢትዮጵያ ድሕሪ ውድቀት ስርዓት ደርግ ክሳብ ሕጂ 5 ሳዕ ምርጫ ካይዳላ ነፍሲ ወከፍ ምርጫ ነናቱ ተመክሮ ኣለዎ ዳርጋ ኣብ ኩሉ ምርጫታት ከዓ እቲ ብልፍንቲ ብመሪሕነት ህወሓት ክገዝእ ጸንሐ ሰልፊ ይወደግ እዩ ክምረጽ ጸኒሑ ናይ ብሓቂ ፍትሓዊ ምርጫ ድዩ ዝካየድ ነይሩ ንዝብል ሕቶ ሓያሎ ኣብቲ ስልጣን ከገልግሉ ዝጸንሑ ዳሕራይ ምስቲ ስርዓት ተፋቲሖም ተመክሮኦም ዝጸሓፉ ፖለቲከኛታት ስርቅን ዓመፅን ከም ዝነበረ ነጊሮም ኣለዉ ተመክሮ ሃገራዊ ምርጫ ጎረባብቲ ሃገራት ሱዳን ኡጋንዳ ኬንያ ጅቡቲ ሶማል ሩዋንዳን ተረኣና ዳርጋ ኣብ ነፍሲ ወከፍ ምርጫ ተዓሚፅና ዝብል ወገን ኣሎ ገሊኦም ስርዓታት ከምዚ ሕጂ ዶክተር ኣብይ ጉንበት 2020 ክካየድ ንዝግብኦ ሃገራዊ ምርጫ ዝኣክልን ዝግባእን ምድላው ብዘይምግባር ብሕጋዊ ከውሊ ሰሌዳ ግዜ ሃገራዊ ምርጫ ከናዊሕ ይኽእል እዩ ተባሂሉ ዝሕመ ዘሎ ኣብ ዩጋንዳ ዩዌሪ ሙሶቪኒ ኣብ ሱዳን እዚ ሕጂ ብህዝባዊ ናዕቢ ካብ ስልጣኑ ምስተኣልየ ብብልሽውና ተኸሲሱ ኣብ ቤት ፍርዲ ቀሪቡ ጉዳይ ዝርኦ ዘሎ ዑመር ኣልበሽር ብስምን ግዜን ዝጥቀሱ ኣብነታት እዮም ናይዚ ዓመት ኣቦ ወንበር ሕብረት ኣፍሪቃ መራሕ ሩዋንዳ ካጋሜ እውን ምስትን ሩዋንዳ ዝገብሮ ብዙሕ ኣወንታዊ ስራሕ ኣብ ጉዳይ ምርጫን ኣተሓሕዛ ተቃውምቶን ግን ካብቶም ዝሕመዩ መራሕቲ ሓደ እዩ ይህወደግ ከዓ ካብ ዝሓለፈ 3 ዓመታታት ሒዙ ከም ውድብ ሓባራዊ ህላዊ ነይርዎ ክበሃል ኣይክእልን እዩ ኩሉ ግዜ ኣብ ሓደ ሃገር ለውጢ ከጋጥም እንከሎ ኩሉ ሳዕ ዕግርግር ኣሎ ስርዓታት ካብቲ ዝለመድዎን ክኸድዎ ዝጸንሑን ንቡር መስርሕ ክቕየሩ ስለ ዝግደዱ ክሳብ ኩሉ ነገር ዝረግእን ዝወሃድን ሓጎጽጎጽ ዘይተርፍ እዩ ግን ከዓ እቲ ሓጎጽጎጽ ብልቦና እንተዘይተኣልዩ እቲ ናይ ለውጢ መስርሕ ናብ ዘይተደልየ ኣንፈት ክኸይድን ትጽቢት ዘይተገብሮ ነገር ክስዕብን ይኽእል እዩ ነዚ ናይ ኢትዮጵያ ፖለቲካ ተገዲስና እንከታተሎን ንስዕቦን ምኽንያት ከዓ ንዓና ንኤርትራውያን ኣዝዩ ስለ ዘገድሰና እዩ ምኽንያቱ ከም ንኹላትና ጎረባብቲ ጽቡቕን ሕማቕን ናይ ዝኾነት ጎረቤት ሃገር ክጸልወና ናይ ግድን ስለ ዝኾነ ኣብዚ እዋንዚ ምስ ኢትዮጵያ ዓብ ፖለቲካዊ ጉዳይ ኣሎና ብኮሚሽን ዶባ ዝተበየነ ኢትዮጵያ ድሕሪ ክንደይ ዕጢጢ ብዘይ ቅድመ ኩነት ከም ተተግብሮ ዝተሰማማዓትሉ ገና ኣብ ባይታ ዘይተመልከተ ጉዳይ ዶብ ኣሎና ኣብ ርእሲኡ ብንግድን ሸቐጥን እንተኣሳሰሪና ንሳቶም ብወደባትና ክግልገሉ ንሕና ኣገልግሎት ክንቅርብ ሓቢርና ንረብሓሉን ብሓባራዊ ስምምዕን ምክባርን ንዓብየሉ ናይ ሓባር መጻእ ኣሎና ኣብ ሓደ ጂኦግራፊያዊ መስመር ስለ ዝተደኮና ሕጅን ንሓዋሩን መጻኢና ብሓደ እዩ ብቁጠባ ክንሕይልን ክንደክምን ሓንቲ ሃገር ብውሽጣዊ ጉዳያታ ከይረግአት ምስ ጎረቤትን ጎደቦን ዝህልዋ ጉዳይ ሰኺና ክትሕዞን ክትውድኦን ኣይትኽእልን እያ ኣብ ፖለቲካዊ ጉዕዞኣ ቀዳምነት ትህቦ ነገር ክህሉ ናይ ግድን እዩ ኣብ ሓደ ሃገር ሓደ ሓይሊ ናብ ስልጣን ምስ መፀ እሞ ከዓ ከምዚ ናይ ኢትዮጵያ ብብረታዊ ቃልሲ ብሓይሊ ጠበንጃ መንግስቲ ዝሓዘ ስርዓት ዲሞክራሲ ክተክል ይኽእል እዩ ዝበሃል ዘረባ ብዙሕ ዝእመን ኣይኮነን ኣብ ነዊሕ መስርሕ ግን በብደረጅኡ ዝዓቢ ዝምስገን ልምምድን ፈተነን ተኻይዱ እዩ
ጉዳይ ምርጫን ሰሌዳ ግዜን ሕገ መንግስቲ እቲ ሃገር ብዝደንገጎ ናይ ምርጫ ካላንደር ሃገራዊ ምርጫት ሃገር ኣብ ዝመጽእ ጉንበት 2020 ክካየድ ይኹን እምበር ገሊኦም እቲ ዓመት ጀመረ ሃገራዊ ለውጢ መተናሳታፍ ክኸውን ዘድሊ ምድላዋት ንኽጻፈፍን ብሓደ ዓመት ነናውሓ ይኽብሉን ከለዉ ሕወሓት ግን ሰሌዳ ሃገራዊ ምርጫ ምድንጓይ ሕገ መንግስቲ ምግሃሲ ይብል ከምቲ ኣቐዲሙ ዝተባህለ እቲ ብልፍንቲ 4 ውድባት ዝመርሕ ዘሎ መንግስቲ ዝመርሕ ቅድም ንምከር ዝብሉን ጸገም የሎን ንሕበር ዝበሉን ኮይኖም ተፈላለዮምስ ድሮ ኣብታ ኣብ 3 ወርሒ እትዳለዎ ወግዓዊት ልሳኑ መጽሔት ወይን ኣብ ናይ መስከረም ሕዳር 2012 ዓመተ ምህረት መበል 43 ዓመት ቁጽሪ 2 ሓሙሻይ ሕታም ትግራይ መንግስታዊ ቁመና ክትምስርት ክትሓስብ ከም ዝግባእ ዘዘኻኽር ንውሕ ዝበለ ጽሑፍ ቀሪቡሎ እቲ ዋኒን ናይ ትግራይን ትግራዎትን ኢትዮጵያን ስለ ዝኾነ ብቐንዱ ንዖም ይምልከት ግን ከም ጎረቤትን መዳውብትን ሃገራዊ ቁመና ዘለዎ መንግስቲ ወይ ውህብ መንግስቲ ምህላው ማለት እንታይ ማለት እዩ እዚ ጉዳይ እዚ ምስ ዓንቀጽ 39 ሕገ መንግስቲ ኢትዮጵያ እንታይ ምትእስሳር ክህልዎ እዩ እቲ ቃል ተጋሩ ሃገረ ትግራይ ክንምስርት ኣሎና ዝብል ሓሳብ ኣብ ዙባና እንታይ ኣዎንታውን ኣሉታውን ጽልዋ ክህልዎ እዩ ኣብዚ ጉዳይ እዚ ፌደራላዊ መንግስቲ ኢትዮጵያ ኸ እንታይ ክብል እዩ ሕገ መንግስቲ ኢትዮጵያ ብኸመዩ ተጻፊፉን ረቂቑን ኣብ መስርሕ ምጽዳቕ ሕገ መንግስቲ ሃገር ድምፅና ይሃብናን ተገሊልና ኢና ነርና ሕጂ ክኽለስን ክሕደስን ኣለዎ ዝብሉ ወገናት ከ እንታይ ክብሉ እዮም በዝን ወዲ ኸምዝን ኣብ ኢትዮጵያ እንታይ ክስዕብ ይኽእል ዝብል ሕቶታት ብቐጻሊ ዘገድሰና ጉዳይ ብምዃኑ መደብ ኤርትራን ከባቢኣን ከከም ኣገዳስነቱን ምዕባሌታቱን እናተኸታተለ ኣብ እዋኑ ከቕርበልኩም እዩ ክሳብ ሽዑ ሰላም ምስ ኩልና ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን